ጋዕዳ ኢኻ ከተስምዐና ጸኒሕካ እሞ፣ ክራር ክትላመድ ከለኻ ወዲ ክንደይ ዓመት ኔርካ? መቸም ካብ ስድራ ቤትካ ጸቕጢ ከም ዘይነበረካ ይግምት። ኣቦይሲ ከራር እዩ ነይሩ፣ ካብ ኣቦይ ተማሂረ ኢልካ እሞ፣ ወዲ ክንደይ ዓመት ኢኻ ክራር ክትላመድ ጀሚርካ? ክሳብ ወዲ 10 ዓመት ገለስ ክራር ይሃርም ነይረ። ማለትሲ ኣብቲ ቤተሰብ ስለ ደሎ፣ ሕጂ ሓወይ ኣለዉ፣ ክልተ ኣሕዋተይ፣ ጓሉ እውን ሓፍተይ ነይራ ክራር ትሃርም። ኣጋጣሚ በዓልቲ ሓዳር ገለ ኮይና ገዲፋቶ እምበር ክራር ትሃርም ነይራ። ሕጂ ካብኡ ተበገሰ ድሃርም ነይረ ማለት እየ። ወዲ 10 ዓመት ከለኹስ ክራር ስቱዕ ገይረ ይፃወቶ ነይረ። ኣብ ዝኾነ ኣብ ማስ ሜድያ ኣብ ካሊእ ናደይ ቀረብና እምበር ኣብቲ ናይ ክራር ምህራም ወዲ 10 ዓመት ከለኹስ ክራር ይሃርም ነይረ። እቲ ምልከት ሕጅስ ገና ካብ ቁልዕነትካ ከለኻ እዩ ዝብገስ። ኣቐዲምካ ፊሊ እንታይ ኢኻ ክትብለኒ ጸኒሕካ? ክራር ክንላመድ ከለናስ ኣብ ምህራም ጭራ ኣብቲ ገዛውትና ኣብ ዝተፈላለዩ ኣንጎሎ ኮፍ እናበ ኢልና ኢና ክራር ንላመድ ነርና ኢልካ እሞ፣ ምስ ክራር ይኹን ምስ ዝተፈላለየ ኣጋጣሚታት ዝተኣሳሰር ዕላል እንታይ ኣለካ? ማስ ሓደ መዓልቲ ካብ ደጋጠመኒ ማለት እዩ። ጓይላ ይፃወት እንዴ፣ ጓይላ እንዳተፃወትና ከለና ሕጂ ሓደ ጃምቢ ኣግብረኒ ገለ ይብለኒ። ሓራይ ገለ ኢለ ጃምቢ ክግብሮ ምስ ሃብክዎ ማለት እዩ። ጃምቢ እንታይ ማለት እዩ? ሕጂ ንተዓዘብትና ምናልባት ጃምቢ ማለት ሲ ኣድርፈኒ ማለት እዩ። ድሕሬኻስ እትወኒ ኢለኒ። ኣብ መንጎ እትወኒ። ብኻልእ ኣብቲ ዳስ ዝፀንሐ ማለት እዩ። ካብ ዘጋጠመኒ ማለት እዩ። ኣጋጣሚ ኣድርፈኒ ኢለኒ ምስ ሃብክዎ፣ እቶም ገዛ ናይ ባህሊ ነይሮም። እቶም ናይ ባህሊ ክኣትዉ ኢሎም፣ ምስ ስታሊለ ግበረልና ገለ ገለ ምስ በሉኒ፣ እቲ ወዲ በጃኻ በጃኻ ኢሉ ምስ ሃብክዎ ኣነ፣ ሕጂ እቲ ጓለይ፣ ኣቲ ጓለይ ደርፍላ፣ ምሽ ንኩላትና ንፈልጣ። ሕጂ እሳ ነቲ ኣቲ ጓለይ ረሲዑ፣ ክበክዶ፣ ክበክዶ ኢሉ። ሕጂ ክህበክዶ እዩ እያ እታ ደርፊ። ክበክዶ፣ ክበክዶ ኢሉ። ክህበክዶ ክብል ሲ፣ ክበክዶ፣ ክበክዶ ኢሉ ጀሚሩ። ሕጂ ሓደ ኣብኡ ነይሩ በዚ ጥቓና ኮፍ ደርስ፣ እንታይ ክበክዶ ኢልካ ደርፊ? ዋላ ኡ ይበል እምበር ገለ ኢሉ። ሕጂ ስጋዕ ሕጂ እዚኣ ኩሉ ግዜ ንዓይ ተስሕቀኒ ማለት እዩ። ኣብ ዝኾነ እዚኣ ደርፊ ክድረፍ ከላስ ነዚኣ ዝዝክራ። እዚኣ፣ ካልኣይ ካልእ